ሰላም ክቡራት ተኸታተልቲ ዮሃ ሚድያ፣ ከመይ ትቕንዩ፣ ከመይ ትኾኑ? ንሎሚ ድማ ከምቲ ልሙድ ብኻልእ ኣርእስቲ ተመሊስናኩም ኣለና። ናይ ሎሚ ኣርእስትና ብዛዕባ ጉግል AI ስቱድዮ ዝተባህለ ሓድሽ ማዕቢሉ ዘሎ ናይ ጉግል ዘፍርዮ ናይ ጀነሬቲቭ AI ኤጀንት እዩ ማለት እዩ። ብዛዕባ እዚ ከመይ ጌርና ንጥቀመሉ ስቴፕ ባይ ስቴፕ ማለት ደረጃ ብደረጃ ከርእየኩም እየ። ሰናይ ምክትታል። ሕራይ፣ እቶም ሳብስክራይብ ዝገበርኩም የቐንየልና እናበልኩ፣ እቶም ሳብስክራይብ ዘይገበርኩም ከዓ ኣብዛ ቻነል እዚኣ መፂኹም ሳብስክራይብ ብምግባር እታ ናይ ደወል ምልክት ብምፅቃጥ ሰዓብቲን ተኸታተልትን መደባትና ክትኮኑ በዚ ኣጋጣሚ እዚ ክላወበኩም ይደሊ ማለት እዩ። ሕጂ ቀፂልና ኣብ መጀመርታ ብኮምፒውተር ከርእየኩም እየ ንሎሚ። ኣብ ዝቕፅል መደብና ከዓ ብሞባይል ቴሌፎንና ከመይ ጌርና ንጥቀመሉ ከዓ ከርእየኩም እየ ማለት እዩ። ሕጂ ኣብ ጉግል ወሊዕና ኣለና ወይ ከዓ ማይክሮሶፍት ቢንግ ዝኾነ ብራውዘር ተጠቀሙ። ኣብኡ ምስ ኣተኹም ጉግል AI ስቱድዮ ኢልና ንፅሓፍ። ጉግል AI ስቱድዮ ኢልኩም ምስ ፀሓፍኩም እዚኣ እታ ሊንክ aistudio.google.com ወይ ከዓ ነዚኣ ክትፅሕፍዋ ትኽእሉ ኢኹም። aistudio.google.com ኢልኩም እንተ ደኣ ፅሒፍኩም ብቐጥታ ናብቲ ዌብሳይት ክወስደኩም እዩ ማለት እዩ። ሕራይ፣ እቲ ዌብሳይት ከም ትሪእዎ ዘለኹም እዩ ዝመስል። መዓት ጋዕገልጠም እዩ ዘለዎ። ብዙሕ ኣይትገደስሉ ድሓን። ኣብዚኣ ታሕቲ ታይፕ ሳምቲንግ ትብል ዘላ በዚኣ ጌርና ኢና ኢንተራክት ንገብር ማለት እዩ ምስዚ ሞዴል እዚ ማለት እዩ። እዚ ናይ ላርጅ ላንጉጅ ሞዴል እዩ ዝበሃል። ሕጂ ኣብዚ ዝተወሰነ ሕቶ ሓቲት እየ ፀኒሐ። ኣነ ዋት ኣር ዩ ኢለ ፅሒፈ። I am a large language model trained by Google ይብለኒ ኣሎ። What are your capabilities and features ኢለ ሓቲተዮ። ኣብዚ እንታይ እንታይ ክገብር ከም ዝኽእል መሊስለይ ኣሎ ማለት እዩ። ሓደ understanding and responding to wide range of prompts and questions፣ ዝተፈላለየ ዝሓተትካኒ ሕቶ ተረዲኤ ክምልሰልካ ይኽእል እየ እዩ ዝብለና ዘሎ ማለት እዩ። ሕቶታት ክኸውን ይኽእል፣ ሪኩዌስት ወይ ከዓ ምልልስ ወይ ከዓ ዝርርብ ክኸውን ይኽእል ማለት እዩ። ኣብ ዝተፈላለየ ኣርእስቲ ክምልስ ይኽእል እየ ይብለና ኣሎ። ካልእ ፅሑፋት እውን ከዳሉ ይኽእል እየ ይብለና ኣሎ። ኣብዚ ካልኣይ ግጥምታት ይኹን ወይ ኮድ፣ ናይ ፕሮግራሚንግ ኮድ ወይ ስክሪፕት፣ ከምዚ ናይ ፊልም ድዩ ናይ ድራማ ድዩ ናይ ኣኒሜሽን እውን ስክሪፕት ክፅሕፍ ይኽእል እየ ይብለና ኣሎ። ካልእ ብዛዕባ ናይ ደርፊ ፒስስ ማለት ሜሎዲስ ድዩ ዋላ ካልእ ነገራት ክፅሕፈልና ይኽእል እዩ። ኢሜይል ከዳልወልና ይኽእል እዩ። ደብዳቤ ከዳልወልና ይኽእል እዩ። ነዚ ኩሉ ጠለባትካ ከማልኣልካ ይኽእል እየ ይብለኒ ኣሎ። ካልእ ሳማሪ፣ ብዛዕባ ዝኾነ ኣርእስቲ ሳማሪ ከዳሉ ይኽእል እየ። ከምኡ እውን ዛንታ ወይ ከዓ ፅውንፅዋይ ክሰርሕ ወይ ከዓ ክፈጥር ይኽእል እየ ይብለኒ ኣሎ ማለት እዩ። እታ ዝዓበየት ዳርጋ መዘራረቢ ርእስቲ እውን ኮይናትልና ዘላ እዛ ትራንስሌሽን ትብል እያ። እዚኣ ኸዓ ናይ ምትርጓም፣ ብፍላይ ናብ ትግርኛ እውን ፅቡቕ ናይ ምትርጓም ክእለት ዘለዎ AI እዩ ማለት እዩ። እዚ ክትርጉመልና ይኽእል እዩ። ዝተፈላለዩ ቋንቋታት ክትርጉመልና ይኽእል እዩ። ሕጂ ኣብቲ ዘለና ሓበሬታ ተሞርኪሰ እዚ ጠለባትካ እዚ ከማልእ ይኽእል እየ እዩ ዝብለና ዘሎ ማለት እዩ። ሕጂ ክንፍትኖ ኢና። ኣብዚ ኢና ንፅሕፍ። ኣብዚ ዝኾነ ፅሒፍና ምስኡ እናዕለልና ንዕኡ እናሓተትናዮ ክንከይድ ኢና ማለት እዩ። ሕራይ፣ ከም መጀመሪ ክኾነና ዋላ ነዛ ኣብዚኣ ዘላ ፅሕፍቲ ኣነ ኮፒ ገይረ ክወስዳ እየ። ነዚኣ ተርጉመልና ክንብሎ ኢና ናብ ትግርኛ መታን ክቐለልና። መጀመርታ ኣብዚኣ ግእዝ ክብሎ እየ። ግእዝ IME ኣላትኒ። ነዛ ተርጉማ ኢለ ፅሒፈ ኣለኹ። እዚኣ ፔስት ክገብራ እየ። እዛ ፅሕፍቲ ዝወሰድኳ ማለት እዩ። ሽዑ ኣብዚኣ መፂኹም እዛ ራን ትብል ዘላ ክሊክ ትገብሩዋ። ኣብዚ መልሲ ክሳዕ ዝመፀና ንፅበዮ። ሕራይ፣ እዚ ፅሑፍ እዚ ናብ ትግርኛ ክትርጎም ከሎ ከምዚ ይመስል ኢልና ኣሎ። እዚኣ እታ ፅሕፍቲ፣ ኣነ ሰብ ዘይኮንኩስ ቴክኒካዊ ምህንድስና ምዃነይ ክዝንጋዕ ኣይግባእን። It is important to remember that I am an AI and not a human. ዋው፣ ብጣዕሚ ዝገርም። ናተይ ርእይቶ ወይ እምነት የብለይን። I don't have personal opinions or beliefs ይብለና ኣሎ። ከምኡ እውን ኣብ ምኽሪ ንኽውክል ኣይግባእን። And I should not be relied upon for advice. ልክዕ ከምዚ ትዕዘብዎ ዘለኹም ነዚ ዝሃብናዮ ጽሕፈት ብእንግሊዝኛ ናብ ትግርኛ ተርጒሙ ኣምጺልና ኣሎ። ዋላ እቲ ትግርኛ እውን ስሩዕ ዝኾነ ትግርኛ እዩ። ማለት ናይ ChatGPT ርኢናዮ ነይርና፣ ዳርጋ ዝተሓዋወሰ እዩ ዝምልሰልካ ማለት እዩ። ትግርኛ ክትሓቶ ከለኻ ዳርጋ ትግርኛን ኣምሓርኛን ኣይርዳእካን እዩ ከማን። እዚ ግን ብትኽክል እዩ ኮፍ ኣቢልና ዘሎ ማለት እዩ። ስለዚ እዚ ሓደ ክንጥቀመሉ ዘለና እዩ ብዛዕባ እዚ ናይ Google AI Studio። እዚ ብጣዕሚ ኣዘራራቢ ኮይኑ ዝቐነየ እዩ። ራይ፣ ሕጂ ቀጺልና ሕቶ ክንሓቶ ኢና። ንኣብነት ኣብዚኣ ዘዳለኹዋ ሕቶ ኣላ። Describe the geography of Eritrea, highlighting its major cities, rivers and mountain ranges. ብዛዕባ ኤርትራ ወይ ከዓ ጂኦግራፊ ናይ ኤርትራ ሓበሬታ ሃበኒ ኢለ ኣለኹ። ኣብዚ in ትግርኛ ክውስኸላ። ብትግርኛ ይምልሰላን ኣይምልሰላን ክንርኢ ኢና ማለት እዩ። ዋው፣ ሕጂ ብትግርኛ ስለ ዝበልክዎ ከምዚ ትዕዘብዎ ዘለኹም ብዛዕባ ጂኦግራፊ ናይ ኤርትራ ብትግርኛ ገይሩ ጽሒፍልና ኣሎ ማለት እዩ። ከምዚ ትርእይዎ ዘለኹም ኩለን እተን ዝሓተትክዎ ሕቶታት ሓጺር መብርሂ ገይሩ ጽሒፉ ነጊርኒ ኣሎ። ሕጂ ጂኦግራፊ ኤርትራ ብትግርኛ ከምዚ ይግለጽ ይብል ኣሎ። ጂኦግራፊ ኤርትራ፣ ኤርትራ ኣብ ሰሜን ምብራቕ ኣፍሪቃ ትርከብ። እታ ሃገር ብባሕሪ ኤርትራ፣ ቀይሕ ባሕሪ፣ ሱዳን፣ ኢትዮጵያ፣ ጅቡቲ ድማ ትዋሰን። መሬት ኤርትራ ሓያሎ ዓይነት መልክዓ ምድሪ ኣለዋ ይብለና ኣሎ። ኣባ ግርም። ካልእ ኣብዚ ክፍሊ ባሕሪ ኤርትራ ልዕሊ 1000 ኪሎ ሜትር ዝንውሓቱ መስመር ባሕሪ ከም ዘለዋ፣ ደጋግማ ምድሪ፣ እምባ ሶይራ፣ ኩሉ ብዛዕባ፣ ምኽንያቱ ኣብዚ ክሓቶ ከለኹ ብዛዕባ እተን ከተማታት፣ ወሓይዝ ከምኡውን ጎቦታት ዘሎ ስለ ዝበልክዎ፣ ከም ትሪእዎ ዘለኹም ብዛዕባ ከተማታት ኣብዚ ኮፍ ኣቢልለይ ኣሎ። እተን ዓበይቲ ከተማታት ናይ ኤርትራ፣ ብዛዕባ ሩባታት ወይ ከዓ ወሓይዝ፣ ብዛዕባ ሰንሰለታዊ ኣኽራን እውን ኣብዚ ጽሒፍልና ኣሎ ማለት እዩ። ሕጂ ከምዚ ገይሩ ከዓ ዝኾነ ሕቶ ብትግርኛ ድዩ ብዝደለኹሞ ቋንቋ ሓቲትኩም መልሲ ክህበኩም ይኽእል እዩ እዚ AI። እዚ ከዓ እቲ ካልኣይ ጥቕሙ እዩ ማለት እዩ። ሕራይ፣ ቀጺልና ድማ ሕጂ እስከ ክንፍትኖ ኢና። ኣነ ንባዕለይ ንመጀመርታ ግዜ ምሳኹም ኮይነ እንድየ ዝፍትኖ ዘለኹ። ሕጂ ጸብሒ ዓደስ ንምስራሕ ክኽተሎ ዘለኒ ኣገባባት ንገረኒ ኢለ ኣለኹ። እንታይ ከም ዝብለና ክንርኢ ኢና። ዋው፣ ብዝገርም ኣገባብ ርእዮ፣ ጸብሒ ዓደስ ንምስራሕ ክትክተሎ ዘለካ ኣገባብ ከምዚ ይመስል ኢሉኒ ኣሎ። እቶም ኣድለይቲ ነገራት ንኣርባዕተ ሰባት ዝኸውን ጸብሒ ዓደስ ንምስራሕ ማለት እዩ። ኣብዚ 1 ኪሎ ስጋ ይብል ኣሎ። እዚኣ ካበይ ኣምጺእዋ እንድዒ? ኣነ ዓደስ እየ ሓቲተ፣ ግን ኣብዚ ስጋ ኢሉ ጀሚሩ ኣሎ። መቸም ከም ዝሪኦ ዘለና ደሓን እዩ ግን። ኣብዚ ኣገባብ ኣሰራርሕኡ ስጋ ንምድላው ስግኡ ጽረጎ፣ ሕጸቦ፣ ናብ ንኣሽቱ ቁራጽ ቁረጾ ይብል ኣሎ። ቁምጣ ምድላው፣ ቁምጣ እንታይ ማለት እዩ እንድዒ? መቸም ዝተፈላለየ ጌጋታት ኣለዎ፣ ግን ካብቲ ንህቦ ዳታ ካብኡ እናተማሃረ እዩ ዝኸይድ እዚ ሞዴል እዚ ማለት እዩ። እዚ ላርጅ ላንጉጅ ሞዴል ካብቲ ዳታ እናተማሃረ እናተማሃረ እናተመሓየሸ ስለ ዝኸይድ፣ ኣብዚ ሕጂ ሰዓት ከም ዝትዕዘብዎ ዘለኹም ጀሚናይ 2.0 ኢና ንጥቀም ዘለና። ኣብዚ እቲ ዝሓደሸ ዘሎ ኣብዚ ሕጂ ሰዓት እዩ ማለት እዩ። ስለዚ ኣብዚኣ ምስ ኣመሓየሽዎ ከዓ እዚ ዘሎ ጌጋታት ከዓ ተዓርዩ ክመፅእ ማለት እዩ። ስለዚ ከምዚ ንሪኦ ዘለና ግን ኣትሊስት እቲ ዝሓተትናዮ ሕቶ ተረዲኡስ ተገንዚቡስ ገለ መልሲ ክህበና ክኢሉ ኣሎ ማለት እዩ። ስለዚ እዚ ናይ ጉግል AI ስቱድዮ ካብዚ ዝፈተናዮ ወፃኢ ብዙሕ ካልእ ፊቸርስ ክህልዎ ስለ ዘለዎ ኣብ ካልእ ቀፃሊ ካልኣይ ክፋል ክንገብረላ ኢና ነዛ ቪድዮ ማለት እዩ። ንሕጂ ከይትነውሓና ኣብዚ ጠጠው ከብላ እየ። ከምቲ ልሙድ ናብዚ ቻነልና ሓደሽቲ ዝኾንኩም ሰባት ተደኣ ሃሊኹም ሳብስክራይብ ክትገብሩ፣ ነዛ ቪድዮ ከዓ እንድሕር ፈቲኹማ ላይክ፣ ሼር ሃብዋ። እቲ ንሰርሖ ዘለና ቪድዮታት መታን ናብ ካልኦት ሰባት ክበፅሕ ናታትኩም ሓገዝ፣ ናታትኩም ሳፖርት የድልየና እዩ ማለት እዩ። ስለዚ ሳብስክራይብ ምግባር ኣይትብቀቑ፣ ላይክ ሼር ብምግባር ክትተሓጋገዙና ከዓ ብኣኽብሮት ይሓትት ማለት እዩ። ስለዚ የቐንየለይ። ኣብ ዝመፅእ ብካልእ ቪድዮ ክሳብ ንራኸብ ሰሰናዩ።